ኣይትኾኑ ሰላም ክትሉ ተስፋ ይገብር ኣብዛ ትሪእዋ ዘለኹም ሙኒ ኢንተርቴይንመንት ዝተፈላለየ መደባት ሒዛ ትቐርብ ዘላ ሓዳስ ቻነል እያ ሳብስክራይብ ምግባር ዘዘወረደ መሃሪ ቪድዮታት ኣዘናጋዕቲ ደርፍታት ከምኡውን ኮሜዲታት ክትሪኡ ትኽእሉ ኢኹም ሎማዓንቲ ብዛዕባ ውሑዳት ነጥብታት ነግረኩም ደልየ ኣነ ኣብ ኩሉ ዝዛረቦ ምሳይኩኑ ኣይብልኒ ኣነ ሰብ ክዛረብ ኩሎ ብዙሕ ማዕጾታት ከም ዝኸፍት ስለ ዝፈልጥ ካብቲ ኣነስ ዝዛረቦ እቲ ዘድልየኩም ክትወስድዎ እቲ ዘየድልየኩም ከዓ ክትነጽግዎ ይድልየተይ ካብ 10 ሰባት ሓደ ሰብ እንተዳ ህይወቱ ተቐይሩ ሓያል ሰብ ኮይኑ በርቲዕ እንተርአ እኹሉን ትሩፉን ኢናይ ምኽንያቱ ሓደ ሰብ ወላ ይኹን ኣገዳሲ ኢናይ ኣምላኽ እንታይ ዝገብር እንተዳ ሓደ በጊዕ ጠፊኡስ ነቶም ብዙሓት ኣቐሚጡ ነቲ ሓደ ክደሊ ዝኸይድ ረኣዩ እዚ ድማ ማዕርኽ እንደይ ሓደ ሰብ ኣገዳሲ ምዃኑ ዝሕብረካ ሕራይ እምበር ኣብ መደበይ ከኣቱ ቅድሚ ኣብቲ ውሽጢ መደብ ምእታወይ ግን ብዛዕባ 5 ነገራት ኣብ ህይወት ክምህራና ዝኽእላ ነጥብታት ክነግረኩም ደለይ እሱ ድማ እታ ቀዳመይቲ ዝጠመየት ከብዲ እታ ካልአይቲ ዝተጠልመት ልቢ ሳልሰይቲ ድማ ጥርሓ ዝተረፈት ጁባ እታ ራብዐይቲ ኣብ ዕሾኽ ዘንከራረወት ነብሲ እታ ሓምሸይቲ ድማ ዝተፈተነት ነብሲ እዚአን እቲ ዝበለጸ ክፋል ናይ ህይወት ክምህራና ዝኽእላ ነጥብታትን ኣነ ኣብ ህይወት ክልተ ሕግታት ዝፈልጥ ንሰን ከዓ እታ ቀዳመይቲ ተስፋ ዘይምቑራጽ እታ ካልአይቲ ከዓ ነታ ቁጽሪ ሓደ እንዳዘከርካ ምንባር እየ ዝብላ ብዛዕባ ህይወት ክዛረብ እንተደኣ ኮይነ ክጅምሮ ጥራይ ዝኽእል እምበር ክውድኦ ዘይሕሰብ እዩ ህይወት በቲ ንሕና ንውሽጢ ንስሕቦ ቁጽሪ ትንፋስ ኣይኮነትን ትቕጸር ግን በቲ ደቂቕ ንሕና ንደገ ነስተንፍሶ ትንፋስ እያ ትቕጸር ትንፋስና ቁጽሪ የብሉን ትንፋስና ከዓ ቁጽሪ የብሉን እንተደኣ ኮይኑ ንምንታይ ደኣ ብዘይከውን ተስፋ ንቑርጽ ተስፋና እውን ቁጽሪ የብሉን ማለት እዩ ህይወትና ከቢድ እዩ ብመሰረቱ ህይወት ከቢድ እዩ ቀሊል ኣይኮነን ኣብ ዓዲ ጓና ምንባር ግን ነቲ ኩን ክንገድፎ ነቲ መጻኢ ከዓ ክንቃለሶ ግድን እዩ ሰባት ምዃንና ጥራይ እኹል እዩ ንሕና ነንሕድሕድና ክንፋቐር ክንተሓላለ ግድና እዩ እስካ ሓንቲ ግጥሚ ከስማዓኩም ደስ ዶ ይብለኩም ፋሕፋሕ ኢልና ንሱ ኸይኣክል ምስና ይስኢና እንታይ እዩ ትምኒትና ዝኽወርደና እንታይ ሓሳብና ሰላም ክጠፍኣና ንሰማማዕ ሽግር ክሃድመና ሓው ንኹኖ ነቲ ኸልኣይና ጽቡቕ ንሕሰብ ክበርህ መጻኢና ሓደራኹም ንፋቐር ብህይወት ክሳብ ዘለና ንሰዓሮ ሽግርና ኣይንግደፎ ኸውድቐና ንተሓላለ ንሱ ይጐዲልና ነብሰይ ይጠዓመኒ ብሓዊ ኸይትወና ጥቕሚ ነጊሱ ሰብኣውነት ሓሲሱ ነገራት ንፍቕሪ ሰባት ንጥቕሚ ኣይጥዕምኒ ህይወት ዘድሚ ዓለም ሰብ ከተጽድፍ ርእያ ኣጸልሚታ ናይ ሰብ ኣርኣያ ሓይሊ ናብ ሰብ እምበር ድኽመት ናብ ዓለም ተመልኪተ ተሰሚዑኒ ሓዚነ ብጓሂ ነዲደ ዓለም ብዙሕ ምሂርክና ብዙሕ እውን ይሕዚንክና ከም ጓህር ሓዊ ግብርኺ ይበልዓና ርሻን ዘዝወፁ ክሳድና ክረግፁ ዘውዲ ዝደፍኡ ንዓና ክደፍኡ ትንፋስና ሞሊቕና ስደት በርቲዑና ኢትኪ ትስኣን ዓለም ሕማቕ ጌርክና እስከ በጀኹም ንፍቐር ኣምላኽ ክሰምዓና ኣይንጠላለም ፈጣሪ ኸይቅየመና نتحلال من بارك تعملنا
شجر حاونا خين سمع عينة موزنا سدت بعلو سنيتو لوشتنا نافقت كي أخلنا نافقت صدرنا توسخ دي مرد دعسينا زيك إيامو محرت سقورو صدرا لميدنا سدت متسينا بزيحو حنحانينا عدت رئيدو تخون قلب حلمخي أفكار حلايم برسينا خمخي عدي كبل جانا خنافيغة سدت كوينوني جانا تحرمني نافقت برتي وحيلي وديوني سدت يا أخلك دفني جانا عديك شتتو لبيك رقعني عينتي يقولي حونا دي كنادي الله ندابل كوش أنا أخدلي تسفا غير خطبيكي دقي مخصاب زريكي إلو زي مرارو يهلو مونغانا هيوات مسمرارو ببفعقانا بجخم نفاقر كساب حدا زلنا من دا إمو سبكوننا تسفانو وهابنا لحد حدنا أجوخان بولون حونا أين نعقونا تناسبنا يقبو يكبري لكعهم نفسنا يقرأون بولو منتهم نزبدو لخا ولا نسخا زي بدلك خلخا وي فلت اينا تيجيغا يكون نمنتي انا يقريتها يبل تبل تخون اوكي حراي نسومسي يقريتها خا يقبو امني نسخاقن سلام نفسخا يقباكاي يقريتها زحت تسب تبرتوي حدك تقبر سبكا تحيالي ما يقرن ننحر حدنا دما نتحلالي هراين بار بتعمل دامسكم كي مساهم تصنحكو روداس غزاي روداس موتيفيشن كاب موني انترتينمنت قصالي بحدش نطبطات كسب نرهب سسنايو تبلا شنقول سب سب سكر ساورين نبايتا تحملوا كل زتمتا عاش على فزة متا